راديو إيرنا مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات ኣብ ዝተፈላለዩ ኩርናዓት ዓለም ዝርከቡ ኤርትራውያን የኣክል ብምባል ዝጀመርዎ ምንቅስቓስ ብሰፊሑ ይቕጽልዎ ከም ዘለው ከካቦቱ ዝረኽበ ሓበሬታ መልኪቱ እዚ ካብ ዝተፈላለዩ ሃገራት ዓለም ናብ ሬድዮ ኤረና ዝውሕዝ ዘሎ ሓበሬታ ከም ዘመልክቶ እቲ ብብውልቂ ብቪድዮ ዝተሰነየ ናይ የኣክል መልእኽቲ ኣብዚ እዋን እዚ በብጉጅለ ብከተማታትን ሃገራትን እናተወደበ ብሰፊሑ ይቕጽል ከም ዘሎ ዘርኢ እዩ እቲ ብሰሚናራትን ኣስተምህሮታትን ዝካየድ ዘሎ ኣኼባታት ኣብ ስደት ዝርከቡ ኤርትራውያን በብዘለዎ ሃገራት ተወዲቦም ወከልቶም ዝመርጽሉን ኣብ ኤርትራ ዲሞክራሲያዊ መንግስቲ ንምትካል ዝገብርዎ ቃልሲ ዝዕዘዝሉን ኣጋጣሚ ከም ዝኾነ ተሳተፍቲ ይገልጹ። ብፍላይ ኣብ ኤውሮጳን ሕቡራት መንግስታት ኣሜሪካን ዝርከቡ ኤርትራውያን ነዚ ብጥርኑፍ ዘመሓላልፍዎ ዘለዉ ናይ የኣክል መልእኽቲ ነቲ ኣብ ውሽጢ ኤርትራ ዝርከብ ህዝቢ ዓብዪ ፍናን ኮይንዎ ከም ዘሎ ምንጭታት ሓበሬታ የመልክቱ። መንግስቲ ኤርትራ እዚ ብውሽጥን ብደገን ብጥርኑፍ ዝካየደሉ ዘሎ ናይ ተቃውሞ ብድሆታት ኣብ ሻክሎት እትይዎ ከም ዘሎ እዩ ዝግለጽ። ኣብ መዓልቲ ጸሎት ዓርቢ ስቕለት ኣብ ቤተ ክርስቲያናት ዝተኣኻኸበ ህዝቢ ናዕቢ ከይፈጥር ዝሰግአ መንግስቲ ኤርትራ ሓያሎ ኣባላት ጸጥታን ሰራዊትን ኣዋፊሩ ከም ዝቐነየ ብሬድዮ ኤረና መቅልሑ ይዝከር። ዳግማይ ዝተዓጽወ ደቡብ ኤርትራን ኢትዮጵያን ኣብ ፖለቲከኛታት ኢትዮጵያ ሕቶታት የለዓዕል ምህላው ካብቲ ሃገር ዝሰፈነዎ ዜና መልኪቱ እዚ ካብ ዝተፈላለዩ ፖለቲከኛታት ዝቐርብ ዘሎ ሕቶ መንግስቲ ኢትዮጵያ ንህዝቢ ግቡእ መብርሂ ከይሃበ ዶባት ከም ዝዕጾ ምግባሩ ብፍላይ ኣብ ዶባት ንዝርከብ ህዝቢ ሻቅሎት ፈጢሩሉ ከም ዘሎ ይገልጹ። ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣቶ ነቢያት ጌታቸው ነዚ ብዝምልከት ካብ ጋዜጠኛታት ንዝቐረበሉ ሕቶ ክምልስ ከሎ ዶባት ዝተዓጽወሉ ቀንዲ ምኽንያት ሕጋዊ መልክዕ ንምትሓዙን ትካላዊ ሰራርሓ ንምትእታውን እዩ ካብ ምባል ሓሊፉ ዝኾነ ዝርዝር ሓበሬታ ይሃበን። እንተኾነ ካብ ወርሒ ታሕሳስ ጀሚሩ ኣብ 22 ሚያዝያ ወግዓዊ ዝኾነ ምዕጻው ዶባት ኤርትራን ኢትዮጵያን ብቐንዱ ብድፊት መንግስቲ ኤርትራ ዝተኻየደ ምዃኑ ምንጭታት ዜና የመልክቱ። ኣብ ደንበ ደለይቲ ለውጢ ዝነጥፉ ኤርትራውያን ፖለቲከኛታት ብወገኖም ክፉት ዶባትን ናጻ ምንቅስቓስ ህዝብን ንረብሓ መንግስቲ ኤርትራ ስለ ዘይከውን ምስ ተሓዲርዎ ዘሎ ጸጥታዊ ስጋት ዶባት ክዓጹ ትጽበዮ ስጉምቲ ይኽብሉ ፖለቲካዊ ትንተነኦም ይህቡ። ኣብ ምልዕዓል ህዝቢ ሱዳን ብመሪሕነት ዝዋሳእ ዘሎ ሓይሊ ናጽነትን ለውጥን ኣብ ሕብረት ኣፍሪቃ ኣብ ዝካየድ ዋዕላ ዝሳተፉ ወከልቱ መሪጹ። እቶም ዝተመርጹ ወከልቲ ምስቲ ግዜያዊ ስልጣን ሒዝ ዘሎ ወተሃደራዊ ቆንስል ብሓባር ንሱዳን ወኪሎም ኣብቲ ዋዕላ ክሳተፉ ምዃኖም ካብቲ ሃገር ዝተፈነወ ዜና መልኪቱ። ባይቶ ጸጥታ ሕብረት ኣፍሪቃ ንወተሃደራዊ ቆንስል ሱዳን ስልጣኑ ናብ ሲቪላዊ ምምሕዳር ከሰጋግሮ ናይ 15 መዓልታት ግዜ ከም ዝሃቦ ዝፍለጥ እዩ። ወከልቲ ሓይሊ ናጽነትን ለውጥን ብዓርቢ 26 ሚያዝያ ዝሃብዎ መግለጺ ምስ ወተሃደራዊ ቆንስል ብምትሕብባር ግዜያዊ ሲቪላዊ መንግስቲ ንምትካል ስርሖም ብቕጽበት ክጅምሩ ምዃኖም ገሊጾም። ወተሃደራዊ ቆንስል ሱዳን ናብቲ ዝምስረት ሓድሽ መንግስቲ ቦታ ክህልዎ ክጠልብ እንከሎ ንህዝባዊ ምልዕዓል ህዝቢ ሱዳን ዝመርሑ ዘለዉ ማሕበራት ከዓ ስልጣን ካብ ኢድ ወተሃደር ወፂኡ ምሉእ ብምሉእ ኣብ ኢድ ሲቪላዊ ምምሕዳር ከኣትዮም ክጠልቡ ጸኒሖም። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ጳጳሳት ካቶሊካዊት ቤተ ክርስቲያን ኤርትራ ንዕርቀ ሰላም ጽውዕ ሃዋርያዊ መልእኽቲ ኣመሓላሊፎም። እቶም ንኹለን ጨንፈራት ናይ ኤርትራ ካቶሊካዊት ቤተ ክርስቲያን ማለት መንበረ ኣስመራ፣ ባረንቱ፣ ከረንን ሰገነይትን ዝወከሉ 4 ጳጳሳት ስሞምን ክታሞምን ብምስፋር ብምኽንያት በዓል ትንሳኤ ኣብ ዘርግሕዎ መልእኽቲ ኣብ ዝሓለፈ ዓመት ህዝብና ብውግእን ብኻልእን ዝመጽእ ጸገማት ሃልዋት ሃገር ኣብ ዝለዓለ ጥርዙ ዝበጽሓሉ እዩ ነይሩ ድሕሪ ምባል ዋሕዚ ስድራ ቤታት ናብ ስደት ንምፋሱ ዝተገብረ ዝኾነ መደብ ወይ ኣገባብ ስለ ዘይተዘርግሐ ንመጻኢ ህልውና ሃገር ከይተረፈ ብዘሰክፍ መልክዑ ዋሕዚ ሰባት ይቐጽል ከም ዘሎ ኣተሓሳሲቦም። ኣብ ኤርትራ ኣብዚ እዋን እዚ ዕርቀ ሰላም ምስ ጎረባብቲ ጥራይ ዘይኮነ ዕርቀ ሰላም ኣብ ውሽጣዊ ጉዳይና እውን ከም ዘድሊ ዘስመርሉ እቶም ጳጳሳት ሓደ ልቢ ሓደ ህዝቢ ዝብል ጭርሖ ጥራይ ኮይኑ ከይተርፍ ብግብሪ ክርአ ከም ዝግባእ ኣዘኻኺሮም። እቶም ኣስማቶምን ክታወምን ብምስፋር ነቲ መልእኽቲ ዝዘርግሑ ጳጳሳት ካቶሊካዊት ቤተ ክርስቲያን ኤርትራ ኣባ መንግስቲ ኣብ ተስፋ ማርያም፣
ካብ መንበረ ኣስመራ ኣባ ቶማስ ዑስማን ካብ መንበረ ባረንቱ ኣባ ኪዳነ ዕብዮ ካብ መንበረ ከረን ከምኡ ድማ ኣባ ፍቅረ ማርያም ሓጎስ ካብ መንበረ ሰገነይት እዮም ንሓያሉ ዓመታት ኣብ ከባቢ ባድመ ዓስኪረን ዝነበረ ኣህዱታት ሰራዊት ኤርትራ ተሳሒበን እተን ኣህዱታት ድሕሪ ምስሓበን ኣብዚ ዝሓለፈ 2 ዓመታት ካብ ታዕሊም ብዝወፁ ሓደስቲ ተተኪአን ከም ዘለዋ ምንጭታት ሬድዮና ኣረጋጊጾም ዕላማ ምስሓብ እዞም ኣብ ከባቢ ባድመ ዝነበሩ ሰራዊት ብንጹር ዝተፈልጠ ነገር እኳ እንተዘየለ እቲ ሰራዊት ኣብ ቀንያት 24 ጉንበት መዓልቲ ናጽነት ተቃውሞታት ከይለዓል የስግዩ ናብ ዝበሃል ከተማታት ይዘዋወር ከም ዘሎ ይውረ መንግስቲ ኤርትራ ብካድራቱ ወቢሉ ኣብ ዝህቦ ዘሎ ሰሚናራት ምስ ኢትዮጵያ ዝተጀመረ ርክብ ሰላም ብጽቡቕ ይቕጽል ከም ዘሎ እኳ እንተመልከተ ሰራዊት ኢትዮጵያ ካብ ባድመ ከይወጽእ ግና ወያነ ዕንቅፋት ስለ ዝኾነ ምስሓብ ሰራዊት ኢትዮጵያ ካብ ባድመን ምሕንጻጽ ዶባትን ንዘይተወሰነ እዋን ተሰጋጊሩ ከም ዘሎ የረድእ እዚ ከምዚ ኢሉ እንከሎ ናብ ኢትዮጵያ ዘእቱ መንገድታት ከም ናይ ቀደሙ ብሓያሎ ኬላታት ተዓጺሎ መንግስቲ ኤርትራ ምስ ኢትዮጵያ ዘራኸብ 4 ናይ ዶብ መስመራት ድሕሪ ምዕጻው ብኣጋር ንዝንቀሳቐሱ ነበርቲ ተንዶባት ኣብ ዝርከባ ዓድታት ተዘይኮይኑ ኣእዱግ ይኹን ኣግማል ሒዞም ንዝመላለሱ ሰባት ንብረቶም ይህግር ከም ዘሎ ተፈሊጥሎ ምስ ምዕጻው ዶባት ኤርትራን ኢትዮጵያን ብተዛማዲ ዋጋታቱ ጎዲሉ ዝነበረ ዕዳጋታት ኣብዚ እዋን እዚ ናብቲ ቅድሚ 1 ዓመት ዝነበሮ ይምለስ ከም ዘሎ ምንጭታት ሬድዮና ካብ ኣስመራ የረጋግጹ ቱርኪ ኣብ እዋን ስርዓት አልበሽር ኣብ ሱዳን ወደብ ስዋኪን ጀመረቶ ፕሮጀክታት ከም ዘይተቋርጹ ኣፍሊጣ እታ ሃገር ንዝተፍልጥ ዘላ ንበሽር ብዕልዋ ዝኣለ መሰጋገሪ ወተሃደራዊ ባይቶ ሱዳን ኣብ ወደብ ስዋኪን ዝርከብ ፕሮጀክታት ቱርኪ ከም ዘቋርጾ ብማሕበራዊ ሚድያታት ድሕሪ ዝተዘርግሐ ሓበሬታ እዩ ማዕከናት ዜና ቱርኪ ንመግለፂ ሚኒስትሪ ጉዳያት ወፃኢ ሃገረን ብምጥቃስ ኣብ ዝርግሖ ዘለዎ ሓበሬታ ኣብታ ኣብ እዋን መግዛት ቱርኪ ኣገዳሲት ወደብ ቀይሕ ባሕሪ ዝነበረት ስዋኪን ዝጀመረ ናይ ምህዳስ ፕሮጀክታት ከም ዝቐጸል ኣፍሊጠን ስርዓት በሽር ምስ ቱርኪ ብዝኸተሞ ስምምዓት ኣብ ወደብ ስዋኪን ብምወላ ቀጠር ኣብ ሲቪላውን ምህናጽ መደበር ሓይሊ ባሕርን ዘተኮረ ናይ ቢልዮናት ዶላራት ፕሮጀክታት ካብ ዝሓለፈ ዓመት ክትግበር ምጅማሩ ይዝከር እንተኾነ ድሕሪ ምውዳቕ ስርዓት በሽር ስልጣን ሒዙ ዝርከብ መሰጋገሪ ወተሃደራዊ ባይቶ ካብ ስዑድ ዓረብን ሕቡራት ኢማራትን ድሕሪ ዝተበርከተሉ ናይ 3 ቢልዮን ዶላር ሓገዝ ሱዳን ምስ ቀጠርን ቱርክን ዝነበራ ዝምድና ከዛሕትል ከም ዝኽእል ትንታነታት ይወሃበሎ እቲ ወተሃደራዊ ባይቶ ብዘይካዚ ጎኒ ጎኒ ሓይልታት ስዑድ ዓረብን ሕቡራት ኢማራትን ኣብ የመን ተሰሊፉ ዝርከብ ሰራዊት ሱዳን ከም ዘይስሕብ ኣቐዲሙ ገሊጹ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ሱዳን ሲቪላዊ ስርዓት ንምምስራት ኣብ መንጎ መሰጋገሪ ወተሃደራዊ ባይቶን ተቃውምቲ ፖለቲካውያን ውድባትን ናይ ዘተ መድረኻት ይካየድ ኣሎ ትማሊ ሶኒ 29 ሚያዝያ ኣብ ዝተኻየደ ዘተ ክልቲኦም ወገናት ክሳብ ምርጫት ሃገር ዝካየድ ግዝያዊ ናይ ልፍንቲ መሰጋገሪ መንግስቲ ንምቋም ተመያይጦም ብጀነራላት ዝተመርሐ መሰጋገሪ ወተሃደራዊ ባይቶ ሱዳን ንኽልተ ዓመታት ኣብ ስልጣን ክጸንሕ ምዃኑ ድሕሪ ምእዋጁ ህዝቢ ሱዳን ምእላይ በሽር ጥራይ ዘይኮነ ሙሉእ ናይ ስርዓት ለውጢ ብምጥላብ ተቃውምኡ ክሳብ ዝእዋንዚ ይቕጽል ብምህላዊዩ እቲ ባይቶ ምስ ፖለቲካውያን ሰልፍታት ናብ ምይይጥ በፂሕ ዘሎ እንተኾነ ሓያሎ እስላማውያን ሰልፍታት ሱዳን ኣብቲ ምይይጥ ብዘይምስታፈን ንዓኣተን ገሊሉ ዝቐውም መሰጋገሪ መንግስቲ ከም ዘይቅበልኦ ይገልጻ ኣለዋ ወተሃደራዊ ባይቶ ሱዳን ኣብቲ ሃገር ከገልግል ዝጸንሐ ስርዓት ሸሪዓ ከም ዝእለ እኳ እንተገለጸ ኣኽረርቲ እስላማውያን ሰልፍታት ከም ዘይጻወርዩ ዘጠንቀቕ እዚ ከምዚ ኢሉ እንከሎ መሰጋገሪ ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ ስርዓት ከሰጋግር ብምጽዋዕ ሓይልታት ፖሊስ እቲ ሃገር ስራሕ ደው ናይ ምባል ኣድማ የካይዱ ምህላዎም ምንጭታት ዜና ካብቲ ሃገር ይጠቕሱ ጅቡትን ቻይናን ኣብ መንጎአን ዘሎ ኩሉ ዓይነት ርክባት ብዝያዳ ንምዕባዩ ዘኽእለን ስምምዓት ከም ዝኸተማ ተገሊጹ ቻይና ኣብ ጅቡቲ ዘለዋ መደባት ከተዕቢ ከም እትደሊ ኣፍሊጣ እዘን ክልተ ሃገራት ነዚ ስምምዕ ዝኸተማ ፕሬዚደንት ጅቡቲ እስማኤል ዑመር ገለ ጎኒ ጎንቲ ካብ 25 ክሳብ 28 ሚያዝያ ኣብ ቤጂንግ ዝተኻየደ ዋዕላ ተበግሶ ቤልት ኤንድ ሮድ ምስ ፕሬዚደንት ሺ ጂንፒንግ ብምርኻብ ድሕሪ ዘካየዶ ምይይጥ እዩ ፕሬዚደንት ገለብ ዘይካዚ ምስ ቀዳማይ ሚኒስተር ቻይና ሊ ሂስየን ሉንግ ብምርኻብ ኣብ ዝተጀመሩ ሽርክናታትን ብሕጂ ዝህልው ምትሕጋዛትን ብምትኳር ዘትዩ ቻይና ካብ መሬታ ወፃኢ ሰራዊታ ዘስፈረትላ እንኳ ሃገር ጅቡቲ ክትከውን እንከላ ነቲ ኣብ ግማግም ባሕሪ ጅቡቲ ዝደኮነቶ ወተሃደራዊ ማዓስከራ ንምዕባዩ መዲባ ምህላዋ ይፍለጥ
ኣብ ምህናጽ መንገዲ ባቡርን ምስፋሕ ወደባትን ዝኣመሰሉ ሓያሎ ፕሮጀክትታት ጅቡቲ ብሒታ እትርከብ ቻይና ነቲ ሃገር ብናይ ቢልዮናት ዕዳ ጅሆ ትሕዛ ከም ዘላየን ሃገራት ምዕራብ ዝወቕሳ ምስፍሕፋሕ ቻይና ናብዛ ስትራቴጂያዊ ኣቀማምጣ እትውንን ጅቡቲ ኣብታ ሃገር ወተሃደራዊ ማዓስከራት ንዝውንና ኣሜሪካን ፈረንሳን ሻቕሎ ተሓዲሩ ከም ዘሎ በብእዋኑ ክጥቀስ ጸኒሕዮ ቱርክን ቀጠርን ሓበራዊ ልምምድ ነፈርቲ ኩናት ከም ዘካየዳ ኣገልግሎት ዜና ቱርኪ ሓቢሮ ኣብቲ ሓይልታት ኣየር ቀጠርን ቱርክን ዘካየድዎ ሓበራዊ ወተሃደራዊ ልምምድ ሓይሊ ኣየር ኣሜሪካውን ተሳቲፉ ኣብ ቀጠር ቀዋሚ ወተሃደራዊ ማዓስከር ዘለዋ ቱርኪ ብምወላ ቀጠር ኣብ ሶማልን ሱዳንን ማዓስከራት ትኸፍት ከም ዘላ በብእዋኑ ክግለጽ ጸኒሕዮ እቲ ኣብ 27 ሚያዝያ ኣብ ኣዶሓ ዝተኻየደ ሓበራዊ ልምምድ ነፈርቲ ኩናት ቱርክን ቀጠርን ከም ግብረ መልሲ ናይቲ ግብፂ ሕቡራት ኢማራትን ስዑድ ዓረብን ኣቐዲመን ዘካየድኦ ልምምዳት ምዃኑ ወተሃደራውያን ተንተንቲ የረድኦ ኣብ ሃገራት ወሽመጥ ዓረብ ኣብ መንጎ ቀጠርን ስዑድ ዓረብን ተፈጢሩ ዘሎ ምክፍፋል ንዞባ ቀርን ኣፍሪቃ ሓዊስካ ንሓያሎ ሃገራት ናብ ናይ ወገነይ ወገንካ ፖለቲካ ደፊእዎ ከም ዘሎ ይፍለጥ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብደረጃ ዓለም ይዝከር ኣሎ ኣህጉራዊ መዓልቲ ሰራሕተኛታት ኣብ ከም በዓል ኤርትራ ኩባን ሰሜን ኮርያን ዝኣመሰለ ሃገራት ብሰልፍን ካልእ ንጥፈታትን ዝዝከር ዳ ይኹን እምበር ኣብዘን ሃገራት መሰል ሰራሕተኛታት ዘይክበር ምዃኑ ጸብጻብ ትካላት ሰብኣዊ መሰላት የመልክት ኣብ ኤርትራ መሰል ሰራሕተኛታት ኣይክበርን ጥራይ ዘይኮነ ካብ መልዕሎ ወይ ጥሮታን ውሕስነት ስራሕን ዝኣመሰለ ማሕበራዊ ድሕነት ሰራሕተኛታት እውን ጠቕሊሉ የለን እቲ መሰል ሰራሕተኛታት ክጣበቕ ዝግብኦ ሃገራዊ ኮንፌደሬሽን ሰራሕተኛታት ኤርትራ ወይ ሃኮሴ ከምቶም ካልኦት ጥብቆ ኣካላት ህግደፍ ንረብሓ ናይቲ ስርዓት ዘገልግል ምዃኑ ኣብ ኤርትራ ንመሰል ሰራሕተኛታት ዝጣበቕ ናጻ ኣካል የለን ብዓብኡ እውን ኣብ ዝሓለፈ ልዕሊ 20 ዓመታት ሰራሕተኛታት ዳርጋ ብምልኦም ብስም ሃገራዊ ኣገልግሎት ብዘይድልየቶምን ብውሕድ ክፍሊትን ኣብ ዘይመርጽዎ ሙያን ውትህድርናን ዝተታሕዝዮም ብሰንኪ እዚ ናይ ግዜ ገደብ ዘይብሉ ሃገራዊ ኣገልግሎት መንእስያት ኣብ ዝመረጽዎን ዘድምዑሉን ሙያ ክሰርሑ ኣብ ኤርትራ ዝኾነ ባይታ ከም ዘይብሎም እዮም ዘማርሩ እዞም መንእስያት ብሞያ ይኹን ካልእ ማሕበራዊ ድሕነት ኣብ ዘይብሉ ሃዋህው መጻኢኦም ክርእዩ ኣብ ርእሲ ዘይምኽኣሎም ምስቲ ኣብ ኤርትራ ዘሎ ፖለቲካዊ ጸቕጥን ምልክን ተደማሚሩ ናብ ስደት ይውሕዙ ከም ዘለው ይፍለጥ ማሕበር ዓረብ ንኢንዱስትሪያዊ ምዕባለ ኣብ ኤርትራ ዝተኽሎ ዘሎ 4 ሜጋዋት ዘመንጭው ጸሓይ ውጽዓት ኣብ ወርሒ ጥቅምቲ ክዛዘም ምዃኑ ኣፍሊጡ እቲ ኣብ ግብፂ ዝመደበሩ ማሕበር ነቲ ኣብ ኤርትራ ዘካይዶ ዘሎ ምትካል ጸሓይ ውጽዓት ኣብ 2 መደበራት ዝቖመ ኮይኑ ኣብቲ ቀዳማይ 1 ኪሎዋት ኣብቲ ካልኣይ ድማ 3 ኪሎዋት ሓይሊ ኤሌክትሪክ ከመንጩ ምዃኑ ዴይሊ ኒውስ ዝተባሃለ ማዕከን ዜና ሃገር ገሊጹ እቲ በዚ ማሕበር ዝካየድ ዘሎ ፕሮጀክት ከም ኣካል ናይቲ ግብፂ ናይል ንዘዋስነን ሃገራት ኣፍሪቃ ኣብ ጸዓት ንምሕጋዘን ዝወሰደቶ ተበግሶዩ ኣብ ኤርትራ ብሓገዝ ቻይና ሕብረት ኤውሮጳ ማሕበር ዓረብን ካልኦት ለገስትን ኣብ ዝተፈላለየ ከባቢታት ጸሓያዊ ጸዓት ናይ ምትካል መደባት ይሰላሰል ከም ዘሎ ይፍለጥ ኣብ ዞባ ደቡብ ዝርከባ ዓድታት ዓረዛን ማይድማን ብምወላ ሕብረት ኤውሮጳ ብዝተተኽለለን ጸሓያዊ ጸዓት 40,000 ነበርተን ኣገልግሎት ኤሌክትሪክ ክረኽቡ ክኢሎም እዮም
ኣብ ሊብያ ብዝካየድ ዘሎ ኩናት ኣብ ሕማቅ ኩነታት ተቐርቂሮም ዝጸንሑ 50 ኤርትራውያን ናብ ዓዶም ከም ዝተመልሱ ሚኒስተር ዜና ኤርትራ ኣቶ የማነ ገብረ መስቀል ብትዊተር ኣብ ዘመሓላለፎ መልእኽቲ ገሊጹ። ንሱ ብተወሳኺ 18 ካልኦት ብተመሳሳሊ መንገዲ ሎሚ ካብ ሊብያ ክምለሱ ምዃኖም ጠቒሱ። ሚኒስተር ዜና ኣብቲ ናይ ትዊተር መልእኽቱ ኣብ ሊብያ ዝርከብ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ነቶም ኣብ ሊብያ ዝርከቡ ኤርትራውያን ናብ ሳልሰይቲ ሃገር ክትጣየሱ ኢኹም እናበለ ናብ ኒጀር የግዕዞም ብምህላው መንግስቲ ኤርትራ ናብ ዓዶም ንምምላስ ንዝገብሮ ዘሎ ጻዕሪ ዕንቅፋት ይኸውን ከም ዘሎ ወቒሱ። ብዛዕባ እዚ ጉዳይ እዚ ብዝምልከት ንምዝራቡን ሚኒስተር ጉዳያት ወጻኢ ኤርትራ ኣብ ኣስመራ ንዝርከብ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ናብ ቤት ጽሕፈቱ ጸዊዑ ከም ዘዘራረቦ ኣፍሊጡ። ንሊብያዊት ከተማ ጣራብሎስ ንምቆጻር ኣብ ዝካየድ ዘሎ ጽዑቕ ኩናት ኣብ መንጎ ውግእ ተቐርቂሮም ዝርከቡ ኣሽሓት ኤርትራውያን ዝርከብዎም ስደተኛታት ካብቲ ግጭት ንምድሓኖም UNHCR ውሕስ እዩ ናብ ዝተባሃለ ቦታ ከግዕዞም ከም ጸንሐ ይፍለጥ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ብሚኒስተር ጉዳያት ወጻኢ ኤርትራ አቶ ዑስማን ሳልሕ ዝምራሕ ላዕለዋይ ልኡኽ መንግስቲ ኤርትራ ኣብ ቻይና ወግዓዊ ናይ ስራሕ ምብጻሕ ከካይድ እዩ። እቲ ልኡኽ ኤርትራ ካብ 5 ክሳብ 10 ግንቦት ኣብ ቻይና ምብጻሕ ዘካየድ መንግስቲ ቻይና ብዘቕረበሉ ዕድመ መሰረት ምዃኑ ካብቲ ሃገር ዝወፀ መግለፂ የመልክት። እቲ ልኡኽ ኣብ ናይ ቻይና ዑደቱ ኣብ ወፍሪ ምወላን ልቕሕን ዘተኮረ ዝተፈላለየ ምይይጣትን ስምማዓትን ክኽተም ትጽቢት ይግበረሉ። ልዕሊ 40 መራሕቲ ሃገራት ዝተሳተፍዎ ዋዕላ ቤልት ኤን ሮድ ዘእንገደት ቻይና ንልኡኽ መንግስቲ ኤርትራ ድሕሪ እቲ ዋዕላ እያ ትዕድሞ ዘላ። ኣብቲ ኣቐዲሙ ካብ 25 ክሳብ 28 ሚያዝያ ኣብ ቤይጂንግ ዝተኻየደ ዋዕላ ካብ ዞባ ቀርኒ ኣፍሪቃ መራሕቲ ኢትዮጵያን ጅቡትን ጥራዮም ተሳቲፎም። ጅቡቲ ኣብ ሃገራት ዞባ ቀርኒ ኣፍሪቃ ኣብ ዕደና ህንፃ ምሕዳስን ምስፋሕን ወደባትን መገዲ ባቡራትን ዘተኮረ ናይ 10 ቢልዮናት ዶላር ወፍሪ መዲባ ምህላዋ ይፍለጥ። ምስ ምጅማር ርክብ ኤርትራን ኢትዮጵያን ቻይና ነቲ ንዞባ ምብራቕ ኣፍሪቃ ብጽርግያን መገዲ ባቡርን ንምትእስሳር ዘሎ ገዚፍ ወፍሪ ከም ዓብዪ ዕድል ከም እትጥምቶ ኣቐዲሙ ክጥቀስ ጸኒሑ እዩ። ብፍላይ ምስታ ኣስታት 100 ሚልዮን ብዝሒ ህዝቢ ዘለዋ ኢትዮጵያ ተካይዶ ዘላ ገዚፍ ወፍሪ ቻይና ንወደባት ኤርትራ ከም ዝሓሸ ኣማራጺ ክትጥቀመሉ መደብ ከም ዘለዋ ይፍለጥ። እንተኾነ ቻይና ንሃገራት ቀርኒ ኣፍሪቃ ትስልዖ ዘላ ናይ ቢልዮናት ዶላራት ልቕሕን ምወላን ነቲ ዞባ ጅሆ ከይትሕዞ ሓያሎ ተንተንቲ ቁጠባ ስጋቶም ይገልጹ። ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝተኻየደ ናይ ብሔር ግጭታት ብውሕዱ 17 ሰባት ከም ዝተቐትሉ መርበባት ዜና ካብቲ ከባቢ ሓቢረን። በቲ ግጭት ሓያሎ ሰባት ክቆስሉ እንከለዉ ብዙሑ ዘይተጠቕሰ መንበሪ ኣባይቲ እውን ዓንዩሎ። እቲ ግጭት ብጭመራ ካራን ካልእ እያታዊ ናይ ውግእ መሳርሒታትን ከም ዝተኻየደ ዝሓበራተን መርበባት ቆልዑን ኣዴታትን እውን እቶም ኣውራ ግዳያት ምዃኖም ኣተሓሳሲበን። እቲ ኣብ ምዕራባዊ ሸነኽቲ ሃገር ዞባ መተከል ዳንጉር ኣብ ዝተባሃለ ከባቢ ኣብ ሳልስቲ እዚ ዝተኻየደ ናይ ብሔር ግጭት ብናይ ውልቀ ሰባት ባሲ ዝተጓሃረ ምዃኑ እዩ ተገሊጹ። ይኹን እምበር ሓደ ኣባል ፖሊስ ዝርከቦም ውልቀ ሰባት ነቲ ውልቃዊ ባሲ ናብ ናይ ብሔር ግጭት ከም ዝዓርግ ድሕሪ ምግባሮም ናብ ሓያሎ ከባቢታት ክልሕም ከም ዝኽኣለ ጸብጻብ ሪፖርተር የመልክት። መንግስቲ ኢትዮጵያ ናብቲ ከባቢ ፌደራል ፖሊስ ድሕሪ ምልኣኹ እቲ ግጭት ሃድዮ ከም ዘሎ ጠቒሱ። ምስቲ ግጭት ብዝተሓሓዝ ሓደ ኣባል ፖሊስ ዝርከቦም 15 ሰባት ኣብ ቀይዲ ኣትዮም ኣለዉ። ህዝቢ ሱዳን ናንጻር ወተሃደራዊ ምሕደራ ዘካይዶ ዘሎ ተቃውሞ እናሓየለ ይመጽእ ከም ዘሎ ዝተፈላለያ ማዕከናት ዜና ካብ ካርቱም ሓቢረን። ኣብዘን ዝሓለፋ 3 መዓልታት ዋሕዚ ሰልፈኛታት ናብ ጎደናታት ካርቱም ናብ 10 ኣሽሓት ከም ዝዓረገ ዘመልከታ ተን ማዕከናት ዜና እዚ ድማ ህዝቢ ሱዳን እንደገና ናብ ወተሃደራዊ ምልኪ ከይወድቕ ካብ ዘለዎ ስጋት ዝነቐለ ምዃኑ ስሚረናሉ። እቲ ኣብ ጎደናታት ዝካየድ ዘሎ ህዝባዊ ተቃውሞ ብናይ ስራሕ ምቁራጽ ኣድማ ክስነውን ዝተፈላለያ ናይ ሰብ ሞያ ማሕበራት ጸዊዐን ኣለዋ። ብፍላይ መምሃራን፣ ሓካይምን ሰራሕተኛታት ባንክን ካልኦት ኣካላት መንግስትን ብዝተዋሃደ መልክዕ ስራሕ ደው ናይ ምባል ኣድማን ተጀሚሮም ምንቅስቓስ ሃገር ሙሉእ ብምሉእ ክለምስ ከም ዝኽእል ይግለጽ ኣሎ። እዚ ዘስግኦ መሰጋገሪ ወተሃደራዊ ባይቶ ሱዳን ብሰንኪ ዝካየድ ዘሎ ተቃውሞታት ሃገር ትሕመስ ከም ዘላ ብምርግጋጽ ካብዚ ንላዕሊ ክቕጽል ከም ዘይብሉን እቲ ተቃውሞ ደው ክብል ደጊሙ ጸዊዑ።
ተቃውሞ ህዝቢ ሱዳን ንሓየለ ዝመጽእ ዘሎ እቲ ወተሃደራዊ ባይቶ ምስ ፖለቲካውያን ሰልፍታት ሃገር ናይ ልፍንቲ መሰጋገር መንግስቲ ንምስራት ዘካይዶ ዘተ ብዘይ ፍረ ድሕሪ ምብታን እዩ። ህዝቢ ሱዳን ን30 ዓመታት ኣብ ስልጣን ዝጸንሐ ፕሬዝደንት ነበር አልበሽር ብገዛእ ሰራዊቱ ክእለ እኳ እንተገደዶ ብስም መሰጋገሪ ወተሃደራዊ ባይቶ ንዝመጸ መሪሕነት እውን ከም ዘይቅበሎ ብኣጉዩ ፍሊጡ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣህጉራዊ መዓልቲ ናጻ ፕረስ ሎሚ ዓርቢ 3 ጉንበት ብደረጃ ዓለም ይዝከራሎ። ኣብ ዝዕለት መንግስቲ ኤርትራ ካብ ቀዳሞት ጸላእቲ ፕረስ ምዃኑ ኣብ ዝተፈላለየ ኩርናዓት ዓለም ዝወፅእ ዘሎ መግለጺታት የመልክት። እዚ ኣብ ዝተፈላለየ ሃገራት ዝዝከር ዘሎ ኣህጉራዊ መዓልቲ ናጻ ፕረስ ኤርትራ ኣብ እትርከበን ሓያሎ ሃገራት ዓለም ህዝቢ ሓሳቡ ብናጻ ናይ ምግላጽ መሰል ተሓሪሙ ምህላው ኣጉሊሑ። ኣብዚ ናይ ሎሚ ዓመት ኣህጉራዊ መዓልቲ ናጻ ፕረስ ቀዳሞት ጸላእቲ ናጻ ፕረስ ተባሂሎም ብሕማቕ ኣብነት ካብ ዝተጠቕሱ መራሕቲ ፕሬዚደንት ኢሳያስ ኣፈወርቂ ግንንሱም ሒዙ ቀሪቡ። ኣብ ኤርትራ ካብ 2001 ኣትሒዞም በብእዋኑ ኣብ ቀይዲ ዝኣተዉ ኣሳት 20 ዝኾኑ ኣባላት ሚኒስትሪ ዜናን ናይ ብሕቲ ጋዜጠኛታትን ሃለዋቶም ኣይፍለጥን። ኣብ ኤርትራ ኣብዚ እዋን እዚ ዝኾነ ናይ ብሕቲ ጋዜጣ ይኹን ካልእ ማዕከን ዜና ብዘይምህላውን ንሓያሎ ዓመታት ንዝተቐየዱ ጋዜጠኛታት ከዓ ናብ ፍርዲ ብዘይምቕራቦምን ኤርትራ ነዚ ዝሓለፈ 10 ዓመታት ብናጽነት ፕረስ ኣብ ድሕሪት ምስ ዝስርዓ ሃገራት ትርከብ። እዚ ከምዚ ኢሉ እንከሎ ብዩኔስኮ ዝተወደበ ኣህጉራዊ መዓልቲ ናጻ ፕረስ ኣብ ኢትዮጵያ ይካየዳሎ። ኣብቲ ኣጋጣሚ ዩኔስኮ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ናይ ሰላም ሽልማት ኣበርኪትሉ። እዚ ፌሊክስ ሁፌት ቧኝ ዝተባህለ ናይ ዩኔስኮ ሽልማት ምእንቲ ሰላም ኣበርክቶ ንዝገበሩ መራሕቲ ውልቀ ሰባትን ማሕበራትን ዝወሃብ እዩ። ኣብ ኢትዮጵያ ኣብ ዝተፈላለየ ከባቢታት ንዝካየድ ዘሎ ናይ ብሔር ግጭታትን ምፍንቃል ሰላማውያን ሰባትን ደው ክብል ዝጽውዕ ሰልፊ ኣብ ክልል ኣምሓራ ከተማ ባህርዳር ተኻይዱ። እዚ ብክልተ ጉንበት ዝተኻየደ ሰላማዊ ሰልፊ ግዝኣተ ሕጊ ክኽበር ኣብ ልዕሊ ህዝቢ ኣምሓራ ዝፍጸም ዘሎ መጥቃዕትታት ደው ክብል መንግስቲ ድሕነት ዜጋታት ክሕሉን ጸዊዑ። እዚ ሰላማዊ ሰልፊ ዝካየድ ዘሎ ኣብ ኦሮሚያ፣ ቤንሻንጉል ጉምዝን ካልኦት ክልላትን ኣብ ልዕሊ ተወለድቲ ኣምሓራ ኣብ ዝካየዱ ዘለዉ ናይ ብሔር ግጭታት እቲ ኣውራ ግዳይ ህዝቢ ኣምሓራዩ ካብ ዝብል ስምዒታት ምዃኑ ዝተፈላለዩ ወገናት ተሃገር የመልክቱ። ካብዚ ዝተላዕለ መራሕቲ ክልል ኣምሓራ ንረብሓታትን ድሕነትን ህዝቢ ኣምሓራ ዝውክሉ ይኮኑን ካብ ዝብል ስምዒታት ካብ ስልጣኖም ክእለዩውን ኣብቲ ሰላማዊ ሰልፊ ጻውዒት ቀሪቡ። እዚ ከምዚ ኢሉ እንከሎ ኣብዚ ዝሓለፈ ሳልስቲ ኣብ ክልል ቤንሻንጉል ጉሙዝ ዝተወልዐ ናይ ብሔር ግጭት ሙሉእ ብሙሉእ ከም ዘይሃድአ ጸብጻባት ተሃገር ሓቢሮም። እቲ መንግስቲ ብናይ ውልቀ ሰባት ባእሲ ተጓሂሩ ዝበሎ ግጭት ብምትእታው ፌደራል ፖሊስ ደው ኢሉ እኳ እንተሎ ኣብተን ግጭት ዝተኻየደለን ከባቢታት ምትፍናን ከም ዘሎ እቶም ጸብጻባት ገሊጾም። ኣብ የመን ኣብ ማዓስከር ላሕጅ ተዓቂቦም ዝጸንሑ ብውሕዱ 8 ስደተኛታት ቀርኒ ኣፍሪቃ ብሕማም ውጽኣት ከም ዝሞቱ ኣህጉራዊ ማሕበር ስደተኛታት ማለት IOM ገሊጹ። እቲ ትካል ብሓሙስ 2 ጉንበት ኣብ ዘርግሖ መግለጺ ዝበዝሑ እቶም በቲ ሕማም ዝሞቱ ስደተኛታት ዜጋታት ኢትዮጵያዮም እኳ እንተበለ ዝርዝር መንነቶም ኣይነጸረን። ኣብ የመን ብሰንኪ ዝካየድ ዘሎ ውግእ ኣብ ዝተፈጥረ ሰብኣዊ ቅልውላው ብሕማም ውጽኣት ኣማኢት ሰባት ከም ዝሞቱ ይፍለጥ። እዚ ሕማም መብዛሕትኦም ዜጋታት ቀርኒ ኣፍሪቃ ዝኾኑ ኣሽሓት ስደተኛታት ተዓቂቦምሉ ኣብ ዝርከብ ማዓስከራት እውን የስፋሕፍሕ ከም ዘሎ ክግለጽ ጸኒሑ። ኣብ ላሕጅ ኣብያንን ዓደንን መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 5,000 ስደተኛታት ከም ዘለው ጸብጻብ ሕቡራት ሃገራት የመልክት። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን